سلام كميت غنوز خبركم تخطاتلتي إريتريان ميديا نتورك زينا وشتن وطعن حيزنا لكم قريبنا لنا نمكتالكم بخبر النعدم بيتروس منكسن سليمان عثمان عبدالينا أرست زينا عب زواجاش باركا بزتقبرنا إلى لاباراتور مرمراتات تشعت زيقاتات بكورونا فيروس ملكافهم ترقاقيتون أمنو زبا حقاز من محدارات كبابي بادوبن عد حمادن نقطات تعنات خفيتن هاقراو محبر ولنتاوين لقست دم تعارتاتو فريه كم زول لقريتون حيالا هاقرات أوروبا كورونا فيروس نمكل خال زنعو أقراتات كقتصلو مخانني قلت عالو أرمينيا نابقلك فال زبا ناغورنو كاراباخ أفتاتو زنبرت سراوي توتياتو بريزيدنت أفغانستان قدامي مينستر باكستان أب معزاز زمدنا تزتو كورزته أكايدوم حبريتا كاب مينستر تعنا أب زوبا غشباركا بزركب موشه بمأكلات مالي 10 حدار بزتقبرنا إلى لاباراتور مرمراتات تشعت زيقاتات بكورونا فيروس ملكافم ترقاقيتو እዞም ኣብ ዝሓለፈ ቀረባ ሳምንታት ብፍኑ ካብ ሱዳንን ኢትዮጵያን ዝተመልሱ ዜጋታት 7 ኣብ መወሸቢ ማእከል ኣዲባራ ሓደ ኣብ መወሸቢ ማእከል ሽላሎ ሓንቲ ድማ ኣብ መወሸቢ ማእከል ምኩቲ ተዓቂቦም ጸንሕዮም ምንቅስቃስ ህዝቢ ካብ ሓደ ሃገር ናብ ካልእ ብደረጃ ዞባና ተኣጊዱ እኳ እንተሎ ዋሕዚ ካብ ኢትዮጵያ ሱዳን ጅቡትን የመንን ብመሬትን ባሕርን ብፍኑ ዝምለሱ ዜጋታት ስለዘየቋረፀ ዛጊት ናብ ኤርትራ ናይ ዝተመልሱ ዜጋታት ድምር ቁፅሪ 21655 በፂሕሎም እዚ ከምዚ እንከሎ እቲ ቫይረስ ተረኺቦም ኣብ ሆስፒታላት ዞባ ጋሽባርካ ተዓቂቦም ሕክምናዊ ክንክን ክግበረሎም ዝጸንሑ 5 ዜጋታት ሓውዮም ንናብ ቤቶም ተፋንዮም በዚ መሰረት ኣብ ኤርትራ ጠቕላላ ቁፅሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 527 በፂሕሎ 456 ካብዚኦም ብዝተገብረሎም ሕክምናዊ ክንክን ሓውዮም ካብ ሆስፒታል ዝተፋንዉ ክኾኑ እንከለዉ 71 ድማ ገና ኣብ ሆስፒታላት ተዓቂቦም ይርከቡ ሚኒስትር ጥዕና 19 ሕዳር 2020 ኣብ ንኡስ ዞባ ሓጋዝ ምምሕዳራት ከባቢ ባዶብን ዓድ ሓማድን ብሰንኪ ራሕቂ ተፈጢሩ ዝጸንሐ ጸገማት ንምቅላል ንቁጣታት ጥዕና ተኸፊተን ኣብ ንኡስ ዞባ ሓጋዝ ዝርጋሕን ብቕዓትን ትካላት ጥዕና ንምርጋዝ ብዝካየድ ዘሎ ጻዕሪ ብዝሕ ነበርትን ራሕቂ ዓድታትን ኣብ ግምት ብምእታው ኣብ ምምሕዳራት ከባቢ ባዶብን ዓድ ሓማድን ሓደስቲ ንቁጣታት ጥዕና ተኸፊተን ሓላፊ ቤት ጽሕፈት ጥዕና ኣብቲ ንኡስ ዞባ ነርስ ገብረ መስቀል ገብሪ ህይወት ንኤሪና ብዝሃቦ ሓበሬታ ንቕሓት ሕብረተሰብ ኣብ ተጠቃምነት ትካላት ጥዕና እናበረኸ ስለ ዝመፀ ምኽፋት ናይተን ንቁጣታት ጥዕና ኣገዳስነቱ ዕዙዝ ምዃኑ ገሊጹ ሎሚ ዓመት ኣብ ትካላት ጥዕና ብሓገዝ ሞያውያን ናይ ዝሓርሳ ነፍሰ ጾራት ቁፅሪ ምስ ናይ ዝሓለፈ ዓመት ብምንጻር ብ34 ሚእታዊት ከም ዝዓበየ ዝሓበረ ነርስ ገብረ መስቀል ሸፈነ ሕርሲ 85 ሚእታዊት ሸፈነ ክታበት ህፃናት 100 ሚእታዊት ሸፈነ ከም ዝመርሖ ከባብያዊ ፅሬት ድማ ልዕሊ 9 ሚእታዊት ከም ዝበፅሐ ኣብሪሆም ተርእዮ ሕማም ዓሶ ንምቁፅጻር ዝሰላሰል ዘሎ ዕማም ጽቡቕ ውፅኢት ከም ዝተረኽቦ ጠቒሱ ድማ ከም ዝመርሖ ሓበራዊ ፅሬት ንተርእዮት ሕማም ናብ ዝተሓተ ደረጃ ከም ዘውረዶ ሓቢሩ እዚ ከምዚ ኢሉ እንከሎን ጨፈር ሚኒስትር ጥዕና ዞባ ዓንሰባ ምስ ህዝቢ ብምትሕብባር ኣብ መደበር ጥዕና ከርመድ መሰረታዊ ጽገና ይገብር ከም ዘሎ ተመሳሳሊ ጽገና ድማ ኣብ መደበር ጥዕና ዳዕሮታይን ኮማው ሆስፒታል ሓጋዝን ክካየድ ምዃኑ ዝሓበረ ነርስ ገብረ መስቀል ኣብ ትካላት ጥዕና በጉን ሓጋዝን መጸበይ ነፍሰ ጾራት ክስራሕ መደብ ከም ዘሎ ኣረዲኡ ሃገራዊ ማሕበር ወለንታውያን ለገስቲ ደም ብዝትካእ ደም ዘይትትካእ ህይወት ንምድሓን ብዝብል ቴማ ወለንታዊ ልግሲ ደም ከም ባህሊ ንምስራጥ ከካይዶ ዝጸንሐ ጻዕሪ ፍረ ይህብ ከም ዘሎ ገሊጹ ኣደንበር ሃገራዊ ማሕበር ወለንታውያን ለገስቲ ደም ወይዘሮ ኣለም በርሀ ነዚ ዝገለጸት ኣባላት ኣብያተ ጽሕፈት ምምሕዳራት ንኡስ ዞባታት ዕዳጋ ሐሙስ ገጀረትን ገዛማንዳን ከምኡውን ስፖርተኛታት ኣባላት ሜካናይድ 74 ማሕበረኮም ዒታሮን ራእይ ባንድን ልዕሊ 300 ከረጺት ደም ኣብ ዝለገሱሉ ኣጋጣሚ እዩ ቀንዲ ዕላማ ማሕበር ትሕዝቶ ሃገራዊ ባንክ ደም ብምስሳን ኣብ ግዜ ሕርስን ዝተፈላለየ ሓደጋታትን ዝፈስስ ደም ንምትካእ ምዃኑ ዝጠቐሰት ወይዘሮ ኣለም ወለንታውያን ለገስቲ ደም ንዝፍጽሞ ዘለዉ ሰናይ ተግባር ምስጋና ኣቕሪባ ኣብ ሃገራዊ ባንክ ደም ኤርትራ ኣማኻሪ ወለንታውያን ለገስቲ ደም መንእሰይ ፍስሓየ ኣቶ ብርሃን ብግድዩ ብዝካየድ ቀጻሊ ጎስጓሳት ደረጃ ንቕሓት ሕብረተሰብ እናዓበየ ብምምጽኡ ትሕዝቶ ሃገራዊ ባንክ ደም እናሰሰነ ይኸይድ ከም ዘሎ ሓቢሩ ኣማደ ጨንፈር ጀርመን ኣብ ማዓስከር ደንደን ዝርከቡ ኣባላት ሃገራዊ ማሕበር ሓርበኛታት ስንኩላን ኩናት ኤርትራ ትማል 19 ሕዳር ንዋታዊ ሓገዝ ኣበርኪተን እቲ ዝተበርከተ ሓገዝ 3 ዓበይቲ ፍሪጃትን ዝተፈላለየ ካልእ ናውትን የጠቓልል
ኣብ ሃገራዊ ማሕበር ሓርበኛታት ስንኩላን ኩናት ኤርትራ ሓላፊ ክፍሊ ውዳበን ሓበሬታን ኣቶ መሐመድ ኑር እድሪስ ንኤሪና ብዝሃቦ ሓበሬታ ኣባላት ሃማደ ጨንፈር ጀርመን በብእዋኑ ደገፍ ክገብራ ምጽንሐን ጠቒሱ ብስም ማሕበር ምስጋና ኣቕሪቦም ኣብቲ ናይ ምርኻብ ስነ ስርዓት ነቶም ደገፍ ዝተገብረሎም ሓርበኛታት ንስንኩላን ወኪሉ ዝተረኽበ ኣቶ ጀማል ኣሕመድ ኣብ ዝሃቦ ርእይቶ ንኣገዳስነት ናይቲ ዝተበርከተ ሓገዝ ኣብ ዕለታዊ ንጥፈታቶም ብምጥቃስ ኣብ ውሽጥን ወፃእን ዝነብሩ ዜጋታት ንዝገብርዎ ምትሕጋዝ ሞጊሶም ኣብ ዜና ወፃኢ ሓያል ሃገራት ኤውሮፓ ካልኣይ ማዕበል ለብዒ ኮሮና ቫይረስ ንምቁፅጻር ጸኒዑ ዘሎ ናይ ምንቅስቓስ እገዳታትን ቅጥዕታት ማሕበራዊ ምርሕሓቕን ንንውሕ ዝበለ እዋን ክቕጽልኦ ምዃኖን ዝእምት መግለጺታት የውፅእ ኣለዋ መንግስቲ ፈረንሳ ብ18 ሕዳር ኣብ ዘውፅኦ መግለጺ እቲ ክሳብ ምጅማር ዝመጽእ ወርሒ ታሕሳስ ጸኒዑ ክጸንሕ ተወሲኑ ዘሎ እገዳታት ገለ ምምሕያሽ ተገይሩሉ ንንውሕ ዝበለ እዋን ኣብ ቦትኡ ጸኒዑ ክጸንሕ ምዃኑ እዩ ኣፍሊጡ ዘሎ መንግስቲ ፈረንሳ ነዚ ዝሓበረ ኣብታ ሃገር ኣብ ዝሓለፈ 24 ሰዓታት ልዕሊ 21,000 ሓድሽ መልከፍቲ ከም ተመዝገበ ምዝ ደሚርካ ድማ ጠቕላላ ብኮሮና ቫይረስ ዝተለኽፉ ኣስታት 2.1 ሚልዮን ናይ ዝሞቱ ድማ ልዕሊ 47,000 ከም ዝበጽሐ ኣብ ዝግለጸሉ ዘሎ እዩ በዚ ድማ ፈረንሳ ኣብ ኣህጉር ኤውሮፓ ዝለዓለ መጠን መልከፍቲ ኮሮና ቫይረስ ተመዝገበላ ሃገር ኮይና ኣላ ብተመሳሳሊ መንግስቲ እስጳኛ መጠን ናይቲ ተኸሲቱ ዘሎ ካልኣይ ማዕበል ለብዒ ንምፍላጥ መጠነ ሰፊሕ መርመራታት ንምክያድ ወጢኑ ከም ዘሎ ብምጥቃስ ብኡ መንፅር ዝውሰድ ስጉምትታት ከም ዘሎ ሓቢሩ ኣብ እስጳኛ ምስ ኣብ ዝሓለፈ 24 ሰዓታት ዝተመዝገበ ልዕሊ 16,200 ሓድሽ መልከፍቲ ደሚርካ ጠቕላላ ቁፅሪ ብኮሮና ቫይረስ ዝተለኽፉ ኣስታት 1.6 ሚልዮን ናይ ዝሞቱ ድማ ልዕሊ 42,000 በፂሕሎም መንግስቲ ኢጣልያ ድማ ልዕሊ 42 ሚታዊት ካብ ጠቕላላ ሆስፒታላት ብግዳያት ኮቪድ-19 መሊኡ ከም ዘሎ ብምጥቃስ እቲ ስጋኣት ልዑል ምዃኑ ገሊጹ ኣብ ኢጣልያ ኣብ ዝሓለፈ 24 ሰዓታት ምስ ዝተመዝገበ ልዕሊ 36,000 ሓድሽ መልከፍቲ ጠቕላላ ቁፅሪ ዝተለኽፉ ልዕሊ 1.3 ሚልዮን ዝሞቱ ድማ ኣስታት 48,000 በፂሕሎም ኣብ ኣህጉር ኤውሮፓ ጠቕላላ ቁፅሪ ብኮሮና ቫይረስ ዝተለኽፉ ኣስታት 15 ሚልዮን ናይ ዝሞቱ ድማ ልዕሊ 342,000 እዩ بمسرتي ب10 حدار بمنغونينت روسيا بمنغو أذربيجان أرمينيان زتختم السممع مقراز تخصي لومي 10 حدار سراويت أرمينيا كابقلك كفال زوبا ناغورنو كاراباخ كم السحابة حيلتات أذربيجان دما نبت كبابي كم زأتوا تقليتهم السممع سراويت أرمينيا كاب 15 كساب 10 ميتاويت كاب تزحزو بوتاتات كسحب زبل نتبي يركبهم يخون مبر ኣብቲ ንኽልቲአን ሃገራት ዘከራኽር ዞባ ናጎርኖ ካራባኽ ዝቕመጡ ዝነበሩ ኣርሜንያውያን ኣባይቶም ብምቅጻል ከም ዝወፁ ኣብ ሓያሎ ከተማታት ኣርሜንያ ድማ ኣንጻርቲ ዝተበጽሐ ስምምዕ ዝቐንዐ ናይ ተቃውሞ ሰልፍታት ክካየድ ከም ዝቐነየ ዝሓበሩ ጸብጻባት እቲ ጉዳይ ኣብታ ሃገር ከቢድ ቁጥዐ ኣላዒሉ ከም ዘሎ የረድኡ እዚ ከምዚ ኢሉ እንከሎ መንግስቲ ፈረንሳ ተግባራውነት ዝተበጽሐ ስምምዕ ብኣህጉራዊ ኣካል ምቁጽጻር ክግበረሉ ጸዊዑ بريزيدنت أمانويل ماكرون بعد 19 حدار أبزهابو مجلسي زيت بتصح سممع مقراط تخصي نتوم بسنكت جيت كابيت نبرتهم استمزابلو نبرت زبا ناغورنو كاراباخ أبجمت زأتو كخون كم زلوي يتسويعون انتو خنجن تنتنتي هلو كونتات منجست فرنسا نزيس أوعيد زغرب زلو متأتتاو تركي أبتزوبا نمكتا زعلمة كم زخونيو زقلات መንግስቲ ቱርኪ ነቲ ስምምዕ ምቁራጽ ተኽሲ ዝከታተል ዓቃብ ሰላም ሰራዊት ናብቲ ዞባ ንምውፋር ዘኽእል እማመ ናብ ባይቶ ሃገሩ ኣቕሪቡ ከም ዘሎ ይፍለጥ ኣብ ኣፍጋኒስታን ናይ 2 መዓልታት ናይ ስራሕ ምብጻሕ ንምፍጻም ትማሊ 19 ሕዳር ከተማ ካቡል ዝኣተወ ቀዳማይ ሚኒስተር ፓኪስታን ዕምራን ኻን ምስ ፕሬዚደንት ኣሽራፍ ቃኒ ኣብ ምዕዛዝ ክልታዊ ዝምድናታት ዘተኮረ ዘተካይዱ ክልቲኦም መራሕቲ ኣብ ዝገበሮ ሓበራዊ ጋዜጣዊ መግለጺ ቀዳማይ ሚኒስተር ዕምራን ኻን ዕላማ ዕደቱ ኣብ መንጎ ክልቲአን ኣሓት ሃገራት ዘሎ ምትምማን ንምዕባል ምዃኑ ገሊጹ ሃገሩ ቅልውላው ኣፍጋኒስታን ብሰላማዊ ዲፕሎማስያዊ ዘተ ንምዕራፍን ግጭትን ሽበራዊ መጥቃዕትታትን ንምጉዳልን ብዝለዓለ ከም እትሰርሕ ዝሓበረ ቀዳማይ ሚኒስተር ኻን
ጉጅለ ጣሊባን ኣብ ናይ ዘተማኣዲ ክምለስ ኣገዳስን ወሳንን ተራ ከም ተጻወተ ተረዲዩ ፕሬዚደንት አሽራፍ ቃኒ ብወገኑ ቀንዲ መልእኽቲ ዑደት ቀዳማይ ሚኒስተር ዕምራን ኻን ግጭት ንዝኾነ ፍልያት ፍታሕ ከም ዘይኮነ ኣብ ኣጠቓላሊ ፖለቲካዊ ስምዕ ምብጻሕ ድማ እቲ ቀንዲ ኣማራጺ ምዃኑ ዘጉልሕ እዩ ድሕሪ ምባል ፓኪስታን ኣብ ዘተ ሰላም ኣፍጋኒስታን ትጻወተ ዘላ እወታዊ ክብል ዝገለጾ ተራ ሞጊሱ ላዕለዋይ ልኡኽ ሰላም ኣፍጋኒስታን ዓብዱላህ ኣብ ዝሓለፈ ወርሒ መስከረም ኣብ ፓኪስታን ዑደት ብምክያድ ብዛዕባ ተበጋጊሱ ዘሎ ዘተ ሰላም ምስ ሰብ መዚ ፓኪስታን ምዝታዩ ይዝከር ብሪጣንያ ድሕሪ ዝሑል ኩናት ኣብ ምክልኻል ዝዓበየ ወፍሪ ከም እትገብር ቀዳማይ ሚኒስተር ቦሪስ ጆንሰን 19 ሕዳር ንባይተ ሃገሩ ኣብ ዝሃቦ መግለጺ ሓቢሮም ከም ኣካል ናይቲ ወታደራዊ ወፍሪ ኣብ ዝመጽእ 4 ዓመታት ባጀት ምክልኻል ብሪጣንያ ብ$22 ቢልዮን ክውስኽ ምዃኑ ቀዳማይ ሚኒስተር ጆንሰን ኣፍሊጦም بمسرت صبصاب منستر مكلخال بريطانيا قدم زي ناي وسخ وطن عمتاو باجت مكلخال تهاجر لعلي 55 بليون دولار نيروم እዚ ናይ ምውሳኽ ውጥን ተግባራዊ ምስኮነ ብሪጣንያ ኣብ ኤሮጳ ዝዓበየ ባጀት ምክልኻል ትስላዕ ሃገር ክትከውን እንከላ ካብ ኣባል ሃገራት ኪዳን ሰሜን አትላንቲክ ኔቶ ድማ ንኣሜሪካ ተኸቲላ ኣብ ካልኣይ ደረጃ ክትስራዕ እያ ምምዕባል ዘመናዊ ኣጽዋርን ሙቓም ኣሃዱ ጠፈርን ገለ ካብቶም ኣብ ዝመጽእ ቀረባ መዓልታት ክትግበሩ ተወጢኖም ዘለዉ ወታደራዊ መደባት ምዃኖም ቀዳማይ ሚኒስተር ጆንሰን ሓቢሮም እቲ መደብ ንብሪጣንያ ብፍላይ ካብ ኤሮጳዊ ሕብረት ድሕሪ ምውፃእ ወታደራዊ ጽልዋ ኣብ ምዕባይ ክሕግዛ ምዃኑ ወታደራውያን ተንተንቲ ይእምቱ ሓገግቲ ኣካላት ጃፓን ክሊማዊ ለውጢ ንምምካት ብ19 ሕዳር ህጹጽ ናይ እዋን ሓደጋ ድንጋጌ ኣዊጆም እቶም ሓገግቲ ኣካላት ነዚ ስጉምቲ ዝወሰዱ መንግስቲ ሃገር ክሊማዊ ለውጢ ንምምካት ንመጠን ናይቲ ናብ ኣየር ዝተፋእ በከልቲ ጋዛት ናብ ደረጃ 0 ንምውራድ ናይ ግዜ ገደብ ድሕሪ ምውሳን እዩ ቀዳማይ ሚኒስተር ጃፓን ዮሺሂደ ሱጋ ሃገሩ ክሳብ 2050 መጠን ትፋእ በከልቲ ጋዛት ሙሉ ብሙሉ ክትኣልዮ ምዃና ኣብ ዝሓለፈ ወርሒ ጥቅምቲ ምእማቱ ይዝከር በዚ ድማ እዚ ተወሲኑ ዘሎ ህጹጽ ናይ ሓደጋ እዋን ድንጋጌ ንመጠን ተጠቃምነት ከሰል ብምንካይ ትፋእ በከልቲ ጋዛት ናብ ኣየር ንምጉዳል ዝዓለመ ምዃኑ ሰመዚ ጃፓን ሓቢሮም ኣለዉ ቀዳማይ ሚኒስተር ሱጋ ሃገሩ ሙሉ ብሙሉ ተጠቃሚት ኑክሌሳዊ ከምኡውን ተተካኢ ጸዓት ንምግባራ ብዕቱብ ክሰርሕ ምዃኑ ይዝገልጽ ዘሎ ጃፓን ብደረጃ ዓለም ዝለዓለ መጠን ብከላ ኣየር ካብ ዘስዕባ ሃገራት ኣብ 5ይ ደረጃ ትስራዕ ብቁጠባ ዝበልጸጋ ሃገራት ዓለምና ቀንዲ ጠንቂ ናይዚ በብእዋኑ እናወሰኸ ዝመጽእ ዘሎ ክሊማዊ ምምዝባልን ሳዕቤናቱን ምዃነን ክኢላታት ይጠቕሱ